ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 17 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ብወግዒ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ብቤት ጽሕፈት ህግደፍ ዝተወደበ ስልጠና ማሕበራዊ ስነ ፍልጠት ተዋሂቡ። ኣብ ንኡስ ዞባ ዓዲ ተክሌዛን መደበር ፈልሲ ደቀምሓረ ኣብ መደባት ምግራብ ዝምስገን ኣስተዋጽኦ ትገብር ኣላ። ኣሜሪካን ኢራንን ኲናት ብሰላም ንምዕራፍ ዝወሰድኦ ገደብ ግዜ ብዘይ ፍረ ኣብቂዖም። ፕሬዚደንት ዶናልድ ትራምፕ ኣሜሪካ ምስ ደቡብ ኮርያ ከተካይዶ ንዝጸንሐት ወተሃደራዊ ልምምድ ከተጉድሎ ኣዚዞም። መንግስቲ ፊሊፒንስ ብሰንኪ ዕልቕልቕ ኣብ ርእሰ ከተማ ማኒላን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጆም። ዝርዝር ዜና። ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ካብ ዝተሳተፉ 65,876 ተምሃሮ ብማእከላይ ገምጋም 60 ሚእታዊት ከም ዝሓለፉ ተገሊጾም። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን ሃገራዊ መርመራን ኣቶ ግርማኣለም ተኪኤ ንኤሪና ኣብ ዝሃቦ ሓበሬታ፣ እቲ ፈተና ኣብ ውሽጢ ሃገር ከምኡውን ኣብ ሱዳንን ስዑድያን ኣብ 535 ማእከላት ከም እተዋህበ ብምጥቃስ፣ ኣብ ከሰላ ሱዳን ዝተፈተኑ 100 ሚእታዊት፣ ኣብ ሪያድን ጅዳን ስዑድያ ዝተፈተኑ ድማ 99 ሚእታዊት ከም ዝሓለፉ ሓቢሮም። ካብ ጠቕላላ ቁጽሪ ዝሓለፉ ተምሃሮ እተን 45 ሚእታዊት ደቂ ኣንስትዮ ከም ዝኾና እውን ኣቶ ግርማኣለም ብተወሳኺ ኣፍሊጦም። ተፈተንቲ ብሓሙሽተ ዓይነታት ትምህርቲ ማለት እንግሊዝ፣ ቁጽሪ፣ ማሕበራዊ ትምህርቲ፣ ዜግነታዊ ትምህርትን ስነ ፍልጠትን እዮም ተፈቲኖም። ኣቶ ግርማኣለም ኣብ መወዳእታ ኣገልግሎት ቅድመ ትምህርቲ ብምስፋሕ ንምሕያሉ ተጀሚሩ ዘሎ መደብ ኣብ መጻኢ ንዝበረኸ ውጽኢት ደራኺ ስለ ዝኾነ ብዝሓየለ ክስርሓሉ ተላብዮም። ውጽኢት ናይዚ ካብ 3 ክሳብ 5 ሰነ 2026 ዝተኻየደ ሃገራዊ መርመራ ድሮ ናብ ኣብያተ ትምህርቲ ተላኢኹ ስለ ዘሎ፣ ተምሃሮ ነናብ ቤት ትምህርቶም ብምኻድ ውጽኢቶም ክፈልጡ ጨንፈር ምዘናን ሃገራዊ መርመራን የዘኻኽር። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ብቕዓት ኣባላቱ ክብ ንምባል ዝወደቦ ስልጠና ማሕበራዊ ስነ ፍልጠት ብ16 ነሓሰ ተዛዚሞም። ኣብዚ ን10 መዓልታት ኣብ ማይ ሓባር ዝተዋህበ ስልጠና ካብ 10 ንኡስ ዞባታት ዝተዋጽኡ 106 ደቂ ኣንስትዮ ዝርከብኦም 190 ኣባላት ተሳቲፎም። እቲ ስልጠና ኣብ ታሪኻዊ ኣመዓባብላ ስነ ሓሳብን ትርጉሙን፣ ታሪኻዊ ኣመዓባብላ ኤርትራን ሃገራውነት፣ ከምኡውን ስነ ኣእምራዊ ኪናት ኣብ ዝብሉን ካልኦት ዛዕባታትን ዘተኮረ ነይሮም። ሓላፊ ፖለቲካዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኢድሪስ ዓሊ ኣብ ዝሃቦ ቃል፣ እቲ ዕላማ ንቕሓትን ኣፍልጦን ማሕበራዊ ስነ ፍልጠት ዘለዎም ውፉያት ዜጋታት ምፍራይ ከም ዝኾነ ብምጥቃስ፣ ስድራ ስውኣት ንምሕብሓብ ዝካየድ ጻዕሪ ብዝተወደበ መልክዕ ክድፍኣሉ ተላብዮም። ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ዲፕሎማስያውን መዳያት ዘተኮረ ዓሚቑን ኣማእዛንን ትምህርቲ ከም ዝቐሰሙ ዝጠቐሰ ወኪል ሰልጠንቲ ብወገኑ፣ ተመሳሳሊ ስልጠናታት በብደረጅኡ ቀጻልነት ክህልዎ ተላብዮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ንኣገዳስነት በብእዋኑ ዝውደብ ስልጠናታት ኣብ ምብራኽ ንቕሓትን ምዕዋት መደባት ልምዓትን ብምጥቃስ፣ ሰልጠንቲ ቀሲሞሞ ብዘለዉ ትምህርቲ ንከባቢኦም ኣብነት ብምዃን ብእወንታ ክጸልዉ ብምዝኽኻር፣ ምምሕዳር ዞባ እጃሙ ከም ዘበርክት ኣረጋጊጻ። ኣብ ንኡስ ዞባ ዓቴክሌዛን መደበር ፈልሲ ደቀምሓረ ዘድሊ ብዝሒ ፈልስታት ብምድላው ኣብ መደባት ምግራብ ዝምስገን ኣስተዋጽኦ ትገብር ኣላ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ዓቴክሌዛንን ኣስማጥን ተዋፊሮም ዝቐነዩ ተሳተፍቲ ወፍሪ ተምሃሮ ንልምዓት ዝተዋህቦም ዕማም ብግቡእ ከም ዝዛዘሙ ተሓቢሩ ኣሎ። ወኪል ኤሪና ሜሮን ተስፋማርያምን ሓሊማ ማሕሙድን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ዓተከሌዛን እትርከብ መደበር ፈልሲ ደቀምሓረ ኣብ መደባት ምግራብ ዝምስገን ኣስተዋጽኦ ትገብር ከም ዘላ ተገሊጹ። እታ መደበር ፈልሲ ሎሚ ዓመት ንዝሰላሰል ንጥፈታት ምግራብ ምስቲ ከባቢ ዝሰማማዕ ኣስታት 1 ሚልዮን ፈልስታት ከም ዘዳለወት ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ክብሮም ገረዝግሄር ሓቢሩ። እቲ ፈልስታት ድሮ ብህዝብን ወፋሮ ክረምታዊ ማእቶትን ክትከል ጀሚሩ ከም ዘሎ ብተወሳኺ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ዓተከሌዛንን ኣስማጥን ተዋፊሮም ዝቐነዩ ተሳተፍቲ ወፍሪ ተምሃሮ ንልምዓት ዝተዋህቦም ዕማም ብግቡእ ከም ዝተግበሩ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ስልጣነ ጋይም ኣፍሊጡ። እቶም ልዕሊ 750 ወፋሮ ኣስታት 95 ኪሎ ሜትር ዛላታት ከም ዝሰርሑን ከም ዝጸገኑን፣ ከምኡውን ኣስታት 150 ሽሕ ጎዳጉዲ ከም ዘዳለዉን፣ እቲ ልዕሊ 100 ሽሕ ድሮ ፈልስታት ከም እተተኽለሉን ኣብሪሆም። ብተመሳሳሊ፣ መደባት ወፍሪ ተምሃሮ ንልምዓት ኣብ ንኡስ ዞባ ኣስማጥ ኣብ ሽዱሽተ ነቑጣታት ብጽቡቕ ከም ተዛዘመ፣ ኣወሃሃዲ ናይቲ መደብ መምህር ሱሌማን መሓመድ ኢብራሂም ሓቢሩ። ወፋሮ ኣብ መወዳእታ፣ ሓለዋን ቁጽጽርን ሃብቲ ገረብ ንሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋ ተረኡ ክሕይል ኣዘኻኺሮም። ሎሚ ዓመት ንመበል 28 ዓመት ዝቐጸለ ወፍሪ ተምሃሮ ንልምዓት ካብ 6 ሓምለ ክሳብ 15 ነሓሰ ከም ዝተሰላሰለ ዝፍለጥ እዩ። ኣብ ዞባ ጋሽ ባርካ ብክፍሊ ቱሪዝም ዝተወደበ ኣብ ረብሓታት ናይቲ ጽላትን ኣገዳስነት ምዕባይ ዘቤታዊ ቱሪዝምን ዘተኮረ ኣስተምህሮ ብ15 ነሓሰ ንተምሃሮ ቤት ትምህርቲ ተሓጋገዝቲ ነርስ ባረንቱ ተዋሂቦም። ኣብቲ ክፍሊ ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ኣብ ዝሃቦ መግለጺ፣ ንቕሓት ሕብረተሰብ ኣብ ጽላት ቱሪዝም ከምቲ ዝድለ ስለ ዘይዓበየ፣ ካብቲ ጽላት ክርከብ ዝግብኦ ረብሓታት ዛጊት ከምቲ ዘይተረኽበ ብምጥቃስ፣ ንቕሓት ሕብረተሰብ ክብ ዝለሉ ባይታ ንምፍጣር ኣበርክቶ ናይ ኩሉ ኣካላት መንግስቲ ክዓቢ፣ መንእሰያት ተምሃሮ ድማ ብፍላይ ቀላሲ ተራ ክጻወቱ ኣተሓሳሲቦም። ኣብቲ ዞባ ብዓይኒ ቱሪዝም ዝጥመት ብርክት ዝበለ ስነ ጥንታዊ፣ ታሪኻውን ሃይማኖታውን ኣገዳስነት ዘለዎም ቦታታት፣ ህንጻታትን ኣሰራትን ከም ዝርከብ፣ ብግቡእ እንተተጸኒዑን ተዓቂቡን ድማ ልዑል ቁጠባዊ ረብሓ ክርከቦ ከም ዝኽእል ዝጠቐሰ ኣቶ ስምረት፣ ብክፍሊ ቱሪዝም ተበግሶታት ክውሰድ እኳ እንተጸንሐ፣ ዛጊት እቲ ዝድለ ውጽኢት ከም ዘይተረኽቦ ገሊጾም። ኣቶ ስምረት ኣብ መወዳእታ፣ ዘይተመዝመዘ ቱሪዝማዊ ጸጋታት ኣጽኒዕኻ ምዕቃቡ ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋ እጃሙ ከበርክትን ኣብ ምዕቃብ ታሪኻዊ ውርሻታትን ንቕሓትን ክሳተፍን ተላብዮም። ዜና መስዋእቲ። ኣብ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ኪዳነ ዓንደብርሃን ንዋቱ ዓማ ብ16 ነሓሰ ኣብ መበል 70 ዓመት ዕድሚኡ ብሕማም ተሰዊኦም። ኣብ 1974 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1976 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ተጋዳላይ ኪዳነ፣ ኣብ ተዋጋኢ ሰራዊት ካብ ተራ ክሳብ ብደረጃ ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስነ ስርዓት ቀብሩ ድማ ሎሚ 17 ነሓሰ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ኪዳነ ዓንደብርሃን ንዋቱ ማለት ዓማ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቃልስቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ኣሜሪካን ኢራንን ኲናት ብሰላም ንምዕራፍ ዝወሰንኦ ናይ 60 መዓልታት ገደብ ግዜ ሎሚ 17 ነሓሰ ብዘይፍረ ኣብቂዖም። ክልቲኤን ሃገራት ኣብ ዝሓለፈ ወርሒ ሰነ ኣብ ዝኸተምኦ ናይ ምርዳእ መዘክር፣ ነቲ ናይ ግዜ ገደብ ከም ዝወሰንኦ ዝፍለጥ ኮይኑ፣ ኣብቲ ዝተጠቕሰ ግዜ ኣብ ናይ መወዳእታ ስምምዕ ከም ዝበጽሓዩ መደብ ነይሩ። ድሕሪ ናይ ምርዳእ መዘክር ኣብ መንጎአን ዝካየድ ምልውዋጥ መጥቃዕትታት ብኸፊል እኳ እንተጎደለ፣ ነቲ ወጥሪ ንምዕራፍ ዝጥቀስ ዲፕሎማስያዊ ዘተ ከካይዳ ከም ዘይጸንሓ ግና ተገሊጹ። ኣብ መፋርቕ ዝሓለፈ ወርሒ ሓምለ፣ ሓድሽ ምልውዋጥ መጥቃዕትታት ዘካየዳ ኣሜሪካን ኢራንን፣ ብምጥሓስ ስምምዕ ምቁራጽ ተኹሲ ነንሓድሕደን ይወቓቐሳ ምህላወን ዝፍለጥ እዩ። ክልቲኤን ሃገራት ኣብ ዝቐረበ 14 ነጥብታት ዝሓዘ እማመ ክረዳድኣ ከም ዘይከኣላ ብኣግኡ ክእመት ጸኒሑ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ ኢራን ቁጠባዊ ጸቕጢ ንምፍጣር ካብን ናብን ወደባታት ዝካየድ ምንቅስቓስ መራኽብ ንምዕጋት ዝወሰደቶ ስጉምቲ ከም እተሐይሎ ኣነጺራ ኣላ። ኢራን ብወገና ካብ ናይ ምክልኻል ናብ ናይ ምጥቃዕ ስጉምቲ ከም እትሰጋገር ተጠንቅቕ ብምህላዋ፣ እቲ ኲናት ደጊሙ ክውላዕ ከም ዝኽእል ግምታት ኣሎ። ፕሬዚደንት ዶናልድ ትራምፕ ኣሜሪካ ምስ ደቡብ ኮርያ ከተካይዶ ንዝጸንሐት ወተሃደራዊ ልምምድ ከተጉድሎ ኣዚዞም። እቲ ልምምድ ንኣሜሪካ ቁጠባዊ ሃስያ ከም ዘለዎን ንግጭት ከም ዝዕድምን ብምግላጽ እዩ ፕሬዚደንት ትራምፕ ነቲ ትእዛዝ ሂቡ ዘሎ። ፕሬዚደንት ትራምፕ ደቡብ ኮርያ ናብቲ ኣሜሪካ ኣንጻር ኢራን ተካይዶ ዘላ ወተሃደራዊ ወፍሪ ክትጽንበር ከም ዘይከኣለት ክወቅስ ምጽንሑ ዝፍለጥ ኮይኑ፣ እዚ ሓባራዊ ልምምድ ናይ ምጉዳል ስጉምቲ መልሰ ግብሪ ክኸውን ከም ዝኽእል እዩ ዝጥቀስ ዘሎ። ይኹን እምበር ኣሜሪካን ደቡብ ኮርያን ካብ ሎሚ 17 ነሓሰ ዝጅምርኦ ን11 መዓልታት ዝቕጽል ሓባራዊ ወተሃደራዊ ልምምድ በቲ ትእዛዝ ከም ዘይጽሎ ሓቢረን ኣለዋ። መንግስቲ ደቡብ ኮርያ ነቲ ወጥሪ ብሰላም ንምፍታሕ ክልተኣዊ ዝርርብ ክብገስ ብ16 ነሓሰ ጻውዒት ከም ዘቕረበት ዝዝከር እዩ። ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ካብ ጠንቅታት ቅልውላው ሓውሲ ደሴት ኮርያ ኮይኑ ከም ዝጸንሐ እዮም ጸብጻባት ዘረድኡ። ኣሜሪካ ኣብ ደቡብ ኮርያ ልዕሊ 28,500 ወተሃደራትን ብርክት ዝበለ ኣጽዋርን ኣዋፊራ ከም ዘላ ዝፍለጥ እዩ። መንግስቲ ፊሊፒንስ ብሰንኪ ሓደጋ ዕልቕልቕ ኣብ ርእሰ ከተማ ማኒላን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጆም። በቲ ተፈጥሮኣዊ ሓደጋ ዛጊት ልዕሊ 20 ሰባት ከም ዝሞቱ ዝሓበረ እቲ መንግስቲ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። ብዘይካዚ ብሰንኪ እቲ ዕልቕልቕ ኣብ ትሕቲ ቅርጺ ከተማ ማኒላ ከቢድ ዕንወት ስለ ዝወረደ ኣሽሓት ነበርቲ ካብ ኣባይትኦም ከም እተመዛበሉ ተፈሊጡ ኣሎ። እቲ ዕልቕልቕ ኣብዚ ዓመት እዚ ኣብ ፊሊፒንስ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ክኸውን ከም ዝኽእል እዩ ዝግለጽ ዘሎ። ኩሉ መዳያዊ ዝምድና ሩስያን ሃገራት ኤውሮጳን ልዕሊ ዝኾነ እዋን ኣብ ዝተሓተ ደረጃኡ ወሪዱ ከም ዘሎ ፕሬዚደንት ቭላድሚር ፑቲን ገሊጾም። እቲ ክስተት ምስ ምውላዕ ኲናት ዩክሬን መሊሱ ከም ዝገደደ ዝገለጸ ፕሬዚደንት ፑቲን፣ ሃገራት ኤውሮጳ ንምምሕያሹ ስጉምቲ ካብ ምውሳድ ሓንጊደን ከም ዘለዋ ኣብሪሆም። ሩስያ ነቲ ሻሕኪሩ ዘሎ ዝምድና ናብ ንቡር ንምምላስ ድልውነታ ከተርኢ እኳ እንተጸንሐት፣ ኣብተን ሃገራት እወንታዊ ምላሽ ከም ዘይረኸበት ፕሬዚደንት ፑቲን ብተወሳኺ ኣረዲኦም። ጠንቂ ምውላዕ ኲናት ዩክሬን ዝኾና ሃገራት ኤውሮጳ ብሰላም ንምዕራፉ ኣብ ዝግበር ዘሎ ጻዕሪ ከም ዘይተጸንበራ እዩ መንግስቲ ሩስያ ክወቅስ ጸኒሑ ዘሎ። ኣሜሪካን ሩስያን ነቲ ኣብ 2022 ዝተወልዐ ኲናት ብሰላም ንምዕራፍ ዲፕሎማስያዊ ጻዕሪ ከካይዳ ምጽንሐን ሃገራት ኤውሮጳ ብኣንጻሩ ንምዕንቃፉ ይሰርሓ ከም ዘለዋ እዩ ዝጥቀስ። ሩስያን ዩክሬንን ዘካይድኦ ምልውዋጥ መጥቃዕትታት ኣብዚ ዓመት እዚ መሊሱ ከም ዝሰፍሐ ጸብጻባት የረድኦም። መንግስቲ ሞዛምቢክ ትግባረ ናይቲ ምስ ፈረንሳዊ ኩባንያ ቶታል ኤነርጂስ ዝኸተሞ ኣብ ምምዕባል ጸዓት ዘተኮረ ውዕል ኣበጊሶም። እቲ ናይ 20 ቢልዮን ዶላር ውዕል እቲ ፈረንሳዊ ኩባንያ ኣብ ሞዛምቢክ ባህርያዊ ጋዝ ክዕድን ዘኽእሎ እዩ። እዚ ኣብ ውሽጢ 10 ዓመታት ክዛዘም ትጽቢት ዝግበረሉ ዘሎ ግዙፍ ፕሮጀክት ኣብ ውሕስነት ጸዓት ሞዛምቢክ ተርኡ ልዑል ከም ዝኸውን ይእመት ኣሎ። እቲ ፕሮጀክት ምስ ተዛዘመ ዓመታዊ ኣስታት 13 ሚልዮን ሜትሪክ ቶን ባህርያዊ ጋዝ ክፍሪ ከም ዝኽእል ክግለጽ ብምህላዉ፣ ሞዛምቢክ ንሰደድ እውን ከተቕንዖ ትጽቢት ይግበረሉ። ፈረንሳዊ ኩባንያ ቶታል ኤነርጂስ ምስ ሞዛምቢክ ዘካይዶን ዝነበረ ንጥፈታት ዕደና ብጸጥታዊ ምኽንያት ካብ 2021 ኣቋሪጽዎ ምጽንሑ ጸብጻባት የረድኦም። ቁጠባ ህንዲ ኣብ 2025 ብኣስታት 7.5 ሚእታዊት ከም ዝዓበየ ስታስቲካዊ ጸብጻባት እታ ሃገር ሓቢሮም። ከም ውጽኢት ናይቲ ገስጋስ ብደረጃ ዓለም ህንዲ ንጃፓን ቀዲማ ራብዓይ ዝዓበየ ቁጠባ ክትውንን ከም ዝኸኣለት እቶም ጸብጻባት ይጠቕሶም። ምስ ህዝባዊት ሪፓብሊክ ቻይናን ሩስያን ዝርከበአን መሻርኽቲ ሃገራት ዝተኻየደ ንግዳዊ ምልውዋጥ ነቲ ቁጠባዊ ገስጋስ ከም ዘዕበዮ መንግስቲ ህንዲ ገሊጹ ኣሎ። ይኹን እምበር እቲ ገስጋስ ኣብዚ ዓመት እዚ ብኸፊል ክንኪ ከም ዝኽእል እውን ተኣሚቱ ኣሎ። ኣሜሪካ ኣብ ልዕሊ እታው ፍርያት ህንዲ ዝወሰነቶ ናይ 50 ሚእታዊት ቀረጽ ካብ ጠንቅታት ናይቲ ሳዕቤን ክኸውን ከም ዝኽእል ብኣግኡ ይእመት ኣሎ። ህንዲ ሳዕቤናት ወሰኽ ቀረጽ ንምግታእ ምስ ኤውሮጳዊ ሕብረትን ካልኦት ሃገራትን ናይ ናጻ ንግዳዊ ስምምዓት ክትፈራረም ጸኒሓ ኣላ። ዜና ንምዝዛም ኣርእስተ ዜና ክደግመልኩም። ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025/2026 ብወግዒ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ብቤት ጽሕፈት ህግደፍ ዝተወደበ ስልጠና ማሕበራዊ ስነ ፍልጠት ተዋሂቡ። ኣብ ንኡስ ዞባ ዓቴክሌዛን መደበር ፈልሲ ደቀምሓረ ኣብ መደባት ምግራብ ዝምስገን ኣስተዋጽኦ ትገብር ኣላ። ኣሜሪካን ኢራንን ኲናት ብሰላም ንምዕራፍ ዝወሰድኦ ገደብ ግዜ ብዘይፍረ ኣብቂዖም። ፕሬዚደንት ዶናልድ ትራምፕ ኣሜሪካ ምስ ደቡብ ኮርያ ከተካይዶ ንዝጸንሐት ወተሃደራዊ ልምምድ ከተጉድሎ ኣዚዞም። መንግስቲ ፊሊፒንስ ብሰንኪ ዕልቕልቕ ኣብ ርእሰ ከተማ ማኒላን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጆም። ዜና ተዛዚሙ ኣሎ። ሰናይ ምሸት።